ሳሊ፣ ልብ ወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ሚካኤል ብርሃነ። ኣብ ህድሞና ነባሪት ካልኣይ ክፋል። ሞይቁ ከም ዘይወዓለ ዝሑል ንፋስ ክነፍስ ብምጅማሩ፣ ከተማ ኣስመራ ማሲኡ ብጥዑም ኣየር ተደቢሳ። ኣብ ከምኡ እዋን፣ ከም ንፋስ ባሕሪ ዝበሃግ ጥዑም ኣየር ከስተማቕር ናብ ጎደና ሓርነት ዝፈስስ ህዝቢ መቑጸሪ የብሉን። እቲ ጎደና ከም ፌስቲቫል ዝካየደሉ ቦታ ብቐጻሊኡ ህዝቢ ዝጸቓቐጦ። ኮይኑ ግን ከም ጽበቱ ሕማቕ ስምዒትን ምጉርፋጥን ኣይረኣዮን። ጎደና ሓርነት መንኩብ ንመንኩብ ኣጋጭዩ፣ ብይቕሬታን ብስምዒት ፍቕርን ሓደስቲ ኣዕሩኽ ዝፈጥር ሰላማዊ ጎደና እዩ። ሕጂ ከምዚኣ ኢለ ክገልጻ ኣይክእልን። መሓሪ ዝዝክር ክመስል ኣብ ሓሳብ ኣተወ። ከም ትመስለኒ ግና ምልክዕቲ እያ። ክልተ ኣዕሩኽ ኣብ ጎደና ኮይኖም እዮም ዘዕልሉ ነይሮም። መሓሪ ናብቲ ሚና ኣብ ዝኸፈቶ ናይ ፍቕሪ ዕላል ዝተጸንበረላ ፋልመይቲ መዓልቲ ነበረት። እዋእ፣ ኣድናቖት ቀደሞ። ከምዚኣ ጓል ተራእያ ዘይትፈልጥ? ዓለም ንስምዒት ዕግበታ ክትብል ናብዚ መሬት ዘምጻታ ኮይና እያ ትስምዓካ። እናተዛረበ ኣዒንቱ ንኸባቢ ስራሕ ናይታ ጎርዞ ምክትታል ኣይገደፋን። መሓሪ ዘረባ ሚናብ ክምስ ከም ዝብል ገበሮ። እንተኾነ ንዘፍቀረ ምቅዋም ንኽብሪ ፍቕሪ ኣትሒትካ ምጥማት ስለ ዝኾኖ ኣንጻር ዓርኩ ግብረ መልሲ ኣይሃበን። ሎሚ ናይ ግድን ክረኽባ ኣለኒ። ኣእዳዉ ዓሚኹ ብዓውታ ኣቃልሐ። ዓጢቑ ከም ዝመጸ ንልቡ ይሕብር ነበረ። ብቓላቱ ትብዓት ክፈጥር ዝበሃገ ይመስል። ጥራይ ንስኻ ንመሓዛኣ ፍለየለይ። ምሕጽንታ ኣቕረበ። ንመሓሪ ዓርኩ እናጠመተ። ናይ ሚናብ ስንባደ መሓሪ ከባቢኡ ክከታተል መልእኽቲ ኣመሓላለፈሉ። ክልተ ጎራዙ ናብቲ ቆይሞምሉ ዝነበሩ ቦታ ክስጉማ ተራእያ። በል፣ ከይፈተኻ ዘዛርብ ኣጋጣሚ ተፈጢሩ ኣሎ። እቲ ዝስምዓካ ከይፈራሕኻ ብዝርዝር ግለጸላ። ከም ዘፍቀርካያ ግና ክትፈልጥ የብላን። ዓርኩ ምኽሪ ለገሰ። ሰላማት። መሓሪ ኣብ መንጎ እተን ክልተ ጎራዙ ኣትዩ ሰላምታ ኣቕረበ። ድፍረት ምስኡ እያ ተፈጢራ። ንዘይፈልጣ ጓል ተላልዩ ዕላል ናይ ምኽፋት ክእለቱ ውሃ ዘበለ እዩ። ተዋዛያይ ብምዃኑ እውን ኣቓልቦ ደቂ ኣንስትዮ ክስሕብ ግዜ ዝወስደሉ ኣይኮነን። ኣነ መሓሪ፣ እዚ ድማ ሚናም ይበሃል። የማናይ ኢዱ ንሰላምታ ሰዲዱ ንኽልቲኤን ጨበጠን። ነታ ቀለም ዝሸጠትሉ ጎርዞ ቀው ኢሉ ክርእያ ዕድል ረኸበ። ሓቁ እዩ ሚናብ ድማ በለ ብልቡ። ህንዳዊት ደኣ ከይትኸውን? ኣብ ጥርጠራ ኣተወ። ዕምባባ፣ ሳሌም። ክልቲኤን ሓንቲ ድሕሪታ ሓንቲ ስመን ኣላለያ። እቲ ዝሸጥክልና ቀለም ጥዑይ ድዩ ዝነፈሰ? መንደቕና ከምዚ ኣለርጂ ዝሓዞ ምስ ለኸናዮ ተቐላሊጡ። ስለዚ ብሕጊ ክንተሓሓዝ ኢና መጺና። ዕትብ ኢሉ ተዛረበ። ዋዛ እናተዛረበ ገጹ ስለ ዘይፈትሕ ዘረባኡ ሓቂ እዩ ዘምስል። ሳሌም፣ እታ ብዓይኒ ሚናብ ዝኣተወት ጎርዞ፣ ትኩራት ኣዒንታ ብምፍጣጥ ተዓዘበቶ። ዝፈጸምኪ ፈጺምኪ ከምኡ ጌርኪ ትጠምትና። ንዒ ንስኺ ጓለይ። ንዕምባባ ብኢዳ ወጢጡ ብሜላ ካብ ሳሌም ፈንተታ። ስራሕ ከመይ ኣሎ? ሚናብ ነቲ መድረኽን ዕላልን ልቢ ተረከቦ። እንታይ ደኣ ሰንቢድኪ? ዘእስረኪ መሲልኪ ድዩ? ንሱ እውን ንዓርኩ ክመስል ዋዛ ፈተነ። ሳሌም ብጥንቁቕ ኣካይዳ እናሰጎመት ደኒና ትም በለት። ምስ ወዲ ምልላይ ከመይ ኢኺ ትርእዮ? ሚናብ ትርግታ ልቡን ኣተነፋፍስኡን እናተቖጻጸረ ቃላቱ ወርዊሩ ኣስተንፈሰ። ሳሌም ኣይመለሰትን። ካብ ኣሕዋታ ወጻኢ ምስ ማንም ወዲ ሌላ ስለ ዘይብላ፣ ነቲ ሚናብ ዘቕረበላ ሕቶ ክትምልስ ኣይከኣለትን። ኮፍ ኢልና ሻሂ እናሰተና ክነዕልል ዕድል እንተትህብኒ ጽቡቕ ነይሩ። ብጎቦ ዓይኑ ጠመታ። ጽሬት ናይ ገጻ ዘንጸባርቕ መስትያት እዩ። ሓይሊ ናይ ምጭውነታ ከም ማይ ንውሽጥኻ ክዘሩቕ ዝፈታተን ዓቕሚ ኣለዎ። ሻሂ ከስትየኪ ሳሌም። ንፈለማ እዋን ስማ ጠቒሱ ሓተታ። ገጻ ብተፈጥሮኡ ብሩህ ኮይኑ እምበር፣ ንሳ ትውስኸሉ ፍሽኽታ ከቶ የብሉን። መስዩ ስለ ዝኾነ ይጥዕመንን እዩ፣ በለቶ ከም ዝቖረረት ነብሳ ጨቢጣ። ቻርኔራ ዘለዎ ጻዕዳ ቱታ ዝመስል ናይ ላዕሊ እያ ተኸዲና። ንቻርኔራኣ ክሳብ ክሳዳ እናዓጸወት፣ እንተኽኢላ ንገጻ እውን ክትሓብኦ ትፍትን ነበረት። ሓፋር እያ። ኣዝያ ሓፋር። ሚናብ እናተዛረባ እንከሎ፣ ገጻ ካብ ጠመትኡ ከተህድም ዘይትገብሮ ብልሓት ኣይነበራን። ገና እንድዩ ዘሎ። ንተግባራ ከም ርዱእ ወሲዱ ከእምና ፈተነ ኣካየደ። ካብዚ ተመለስ። ዓጂብዋ ምኻዱ ዘሰከፋ ክትመስል ኣብ መንጽር ሲኔማ ሮማ ምስ በጽሑ ደው በለት። ኣቃውማኣ ካብኡ ንደሓር ምስኣ ክቕጽል ከም ዘይትደሊ ዝሕብር ነበረ። ኣብ ገጻ ክረአ ዝጸንሐ ሕፍረትን ስክፍታን ኣብታ ህሞት ቅንጥጥ ኢሉ ተኣልየላ። ደፋር ምዃና ብንጹር ኣንጸባረቐት። ዋላ እኳ ደፋር ተዘይነበረት። እንተፋነናኪ እንታይ ጸገም ኣለዎ? ከይንደክም ሓሊኽናልና እንተኾይንክን ኣይትሰከፊ። ነቲ ስምዒት ናብ ካልእ ጠወዮ። ነቓጽ ባህሪ ከም ዘለዋ ግና ክጥርጥር ኣይተጸገመን። ኖ፣ ኖ፣ ኣይንደልን ኢና። ሕቡእ ሕርቃን ግንፍል በላ። ስምዒታዊት ምዃና ዘግሃደ ኣጋጣሚ እዩ። ስራሕ ስለ ዘለና ተመለሱ። ደፊኣ ኪደለየ ምባል ጥራይ ተረፋ። ኣብ ልዕሊ ውሳኔኣ ዋጋ ዕዳጋ እትገብር ዘይምዃና ስምዒት ናይ ኣዘራርባኣ ብጋህዲ ሓበረ። ሚናብ ዘገረሙን ክመስል ዓይኒ ዓይና ጠመታ። ፍቕርን ሕርቃንን ኣብ ውሽጡ ተሓዋዊሶም ንመኖም ከም ዝእዘዝ ሓርበቶ። ሕራይ በሊ፣ ካልእ መዓልቲ ሻሂ ነስትየኪ ንኸውን። ተስፍኡ ገሊጹ ኢዱ ንሰላምታ ዘርግሐ። ሳሌም ብህንጡይነት ጨበጠቶ። ኣጨኒቕዋን ጸሊኣቶን ምንባራ ኣብቲ ህዉኽ ግብረ መልሳ ተንጸባረቐ። ከይቅየመለይ ዝብል ሓሳብ ስክፍታ ፈጢሩ ክትዋሳእ ኣይሓገዛን። ይቀየም ኣይቀየም ኣበይ ትፈልጦ ኮይና? ውላድ ነብሪ እያ። ኣይተፈሓንጨርኩን እምበር ዝነደረ ኣዒንቲ ተተኺሉለይ እዩ። በለ ሚናብ ካብ ሳሌም ተፈንቲቱ ናብ ዓርኩ ምስ ተጸንበረ። ዘረብኡ ዋዛ ይምሰል እምበር ውሽጡስ ሓቀኛ ስምዒት ዝጸረ ነበረ። ኣብ ልዕሊ ሳሌም ሓዲርዎ ዝነበረ ፍቕርን ከእምና ዝኸፈሎ መስዋእትን ዘኪሩ ርእሱ ነቕነቐ። ጽብቕትን ጓል ሕድርትናን እያ። ኢሂ፣ በለ መሓሪ ተገሪሙ እንዳጠመቶ። እዛ ምሳይ ዝጸንሐት ደኣ። እንታይ ከም ዝዘከረ ዘረብኡ ከይቀጸለ ብሰሓቕ ኣቋረጸ። ሎሚ 17 መጋቢት እዩ። ኣብ ዓይኒ ፍቕሪ ዘውደቐትኒ ጎርዞ ከም ተዋጋኢት ላም ዘይትቕረብ ትመስለኒ እኳ እንተነበረት፣ ምስጋና ይብጽሓዮ ናይ ፍቕሪ ኣምላኽ፣ ሎም ምሸት ጎኒ ጎኒ እናኸድኩ ከዕልላ ዕድል ረኺበ ኣለኹ። ቁንጅናኣ ፍቕሪ ናይ ልበይ ኣበሪኹ ኣብ ውሽጠይ እምባ ዝኾነ ኮይኑ ይስምዓኒ ኣሎ። እዚ ኮይኑ ከብቅዕ ግና ኣብ ልዕሊ ደቂ ተባዕትዮ ጽልኢ ከይህልዋ ከየሰከፈትኒ ኣይተረፈትን። ንዕላለይ ብዝሰልከየ ስምዒት ዕረ እናጠዓመ እያ ሰሚዓቶ። ልባ ከም ደረት ሰማይ ቦትኡ ርሑቕ ከይከውን ስክፍታ ኣለኒ። ከምኡ እንተኾይኑ ንምርካባ ሓያል ጸገም ክኾነኒ እዩ። ምስዚ ኩሉ ኣቀራርባኣ ግና መመሊሰ ፍትውትው ኣብላ ኣለኹ። ክትጽላእ ዘይትኽእል ፍልይቲ ፍጥረት እያ። ንቕጽናኣ ብዘየገድስ ኣብ ውሽጠይ ከም ዝተለሰ ብሒቕ ሕውስውስ ኢላ ኣላ። ካብ ምፍቃራን ምጽባያን ዝናገፍ ኣይመስለንን። ሓቂ ይሓይሽ ድማ ዋላ እንተጸልኣትኒ ዕጽፍታት ስምዒት ወሲኸ ከፍቅራ እየ። ኣይኮነን ሰብ ከውሒ እውን ምስ ግዜ ይልወጥ እዩ። ጸዋግ ገጻ ምስ እዋን ክፍታሕ ተስፋ እገብር። ጽዋግኣ ዘይተተርጎመ ጽባቐ እንተኾነኸ መን ይፈልጥ? ሳሌም ኣብ ስራሕ ተጸሚዳ እንከላ፣ ቅድሚኡ ገጢምዋ ዘይፈልጥ ኩምራ ሓሳባት ናብ ካልእ ኣግዒዙ ፍዝዝ ከም ትብል ገበራ። ኣብቲ ፌራሜንታ ምስኣ ትሰርሕ ጎርዞ እውን ኣብ መንጎ ሓሳባ ክትኣትዋ ዘይደለየትን ክትመስል ካልእ ጉዳያ ትገብር ነበረት። ልቢ ሳሌም ኣንጻር ናይቲ ኣብ ገጻ ዝተራእየ ጽዋገን ካብ ልሳና ዝወጽእ ዘረባን ምንባሩ ባዕላ ሳሌም ጥራይ እያ ትፈልጦ። ካብ ስራሕ ክትወጽእ እንከላ ኣብ ኣፍ ደገ ጸኒሑ ዘዘራርባ መንእሰይ ካብ ዝፍለያ ንደሓር ውሽጣ ርጉእ ኣይነበረን። ብጋሻ ስምዒት ክትውረርን ብውሽጣዊ ማዕበል ናይ ነውጺ ክትጭነቕን ጀሚራ ነበረት። ስሙ መን እዩ ዝበለኒ? ንገዛእ ርእሳ ሓተተት። እንተኾነ ክላለያ እንከሎ ስለ ዘየቕለበትሉ ክትዝክሮ ኣይከኣለትን። ፈለማ ናብ ስራሕና ምስ መጸ ስለምንታይ ቀው ኢሉ ጠሚቱኒ? እቲ ኣብ እዋኑ ዘሕረቓን ዘነድራን ኣብ ውሽጣ ግና ኣንስታዊ ኩርዓታ ዘበረኸ ናይ ሚናባ ኣጠማምታ ትዝ በላ። ኣብቲ ፈለማ ከም ተራ ጠመተ እኳ ሓሲባቶ እንተነበረት፣ ምስ በዝሐስ ሻቕሎት ክፈጥረላ ክኢሉ እዩ። ሻቕሎታ ግና ፍርሂ ዘበገሶ ኣይነበረን። ከይትፍቀር ፈሪሃ ኣይትፈልጥን እያ። ፍርሃ ስምዒት ፍቕራ ኣቦኣ ከይፈልጦ እዩ። ሚናብ እናደጋገመ ክጥምታ እንከሎ፣ ውሽጣ ብኹርዓት ከም ዝመልአ ትርስዖ ኣይኮነትን። ወዲ ጠሚትዋ ዘይትኾርዕ ጓል ኣላ ድያ? ሳሌም ኣንስታዊ ትርኢታ ኣብ ዓይኒ ወዲ ተባዕታይ ተምሳጥ ፈጢሩ ክጥመት ከም ዝበቕዐት እምነታ እዩ። ግና ፍቕሪ ምስ ስክፍታኡን ሕፍረትን ስለ ዝመጽእ፣ ግርህ ኢላ ክትቅበሎ ኣይትደልን እያ። ወላዲኣ ድማ ቀሊል ሰብኣይ ኣይኮኑን። ኣብ ልዕሊ ኣቦኣ ዘለዋ ፍርሂ ከም ናብ ሞት ዘሳግር ውሕጅ እዩ። ኣቦ ሳሌም ኣቶ ተስፋየሱስ ከም ስሞም ኣይኮኑን። ስም ይመርሕ ጥዋፍ የብርህ ዝብል ምስላ ኣብኦም በጺሑስ ኣይሰርሐን። እዞም ሰብኣይ ካብቶም ናብ ደርዘን ዝቀራረቡ ደቆም ንሶም ዘይፈትውዋ ተግባር ዝፈጸመ ንምቕጻዕ ንሕስያ ኣይብሎምን። ኣተሓሳስብኦም ድሑርን ምስ ምዕባለ ዘይሳነን ኣሳርን እዩ። ብፍላይ ኣብ ኣዋልድ ደቆም ዘለዎም ቀይዲ ካብቲ ኣባታዊ ኣተሓሕዛ ተባሂሉ ዝግለጽ፣ ዕድልን መጻእን ኣዋልድ ደቆም ኣብ ኢዶምን ኣብ ስጉምቶምን ዝተሓጽረ ኮይኑ እዩ ዝስምዖም። ደቂ ግዜ እንድየን ዝብል ዘረባ ፈጺሙ ዝወሓጠሎም ኣይኮነን። ደቂ ግዜ ተኾናኸ ኣነ ዘይድግፎ ክገብራ ብምባል ግንፍል ይብሉ። ደቀይ ኣነ ዝፈተኽዎ ክፈትዋ፣ ዝጸላእኽዎ ድማ ክጸልኣ ኣለወን ዝብል ጸቓጢ ኣተሓሳስባ ቀንዲ መምርሒኦም እዩ። ካብዚ መምርሒ እዚ ወጻኢ ትኸይድ ጓሎም ድማ ንጥፍኣታ እዩ። ሳሌም ከም ደቂሱ ጸኒሑ ዝብዕግ ቆልዓ ኣዒንታ ደሪዛ ተመጣልዐት። ሚናብ ኣብ ውሽጣ ዝፈጠሮ ናይ ፍቕሪ ስምዒት፣ ብኣንጻሩ ኣቦኣ ኩነታታ ምስ ፈለጡ ዝፈጥሩላ ጸገም ኣብ መንጎ ቀርቂሮም ዝናብ በልዋ። ሎሚ ምሸት ከይመጽእ ዶ ኸውን? ነቦኣ ብምርሳዕ ገጽ ሚናብ ክትርኢ በሃገት። ስለምንታይ ግና ክመጽእ ደልየዮ? ሓሳባ ከም ስዕረት ወሲዳ ብጣዕሳ ኣስተንተነት። ሕጂ እውን ዋላ ይምጻእ ገጽ ክህቦ ኣይደልን እየ።